بزيكا نوسو بزعبا حدا سو زي قدس تراجيت كان تواقع خان غزاخا زي مملاس منم حالفنت زي نورو نهاي سكول تمهارا نيرو حدا علت كن كافتر مسؤ تاريخ زلون عسرتتا تقالات من ان مخانن زي فلتا قلع يسدالو قامو خم اسار حليفو نوعلو على حنت مغار زي خيل نهار ودكن كم يلهت انك عبي عد زهت انك اوي تهلي دقي مزرخادو يمسلكم اذن قال ان مفلات زي فيديو لايك channelنا دما سبسكرايب لكم جمرو كسمو وداتا سناي صانحيت أما جمرة فيلمنا جونسو زبال ستيغان تراجع خان غزاخا زي مملاس كال إزا يفلت حنقو ودافتا من نار إينايم مشت أمونغو خلطو جروباتو زكايد باسي فتسيون كايتو سنون كدونغون كاللون موتورو جيري ماتسمو اتنو ويح ساعتات تسنح باسي بحلي ودعو اتما أستو قصرون ولا بوزح ينبر ننويح عمتات تسنحه نايتي كواندو كإلات سلزنورو من ميت تشجرن اتباسي بعاود تازيمو نغزو يملس جنايتي كوند سلطاني زغونه بو بزعوا زباس زخسم عنكلو بتعمي ناددمو حنيقو امريد بمودق دي كوندون خمز عينت منجدي كتقومو لخم زي قبا بدنب جيري مهرو اسقصل معلتي دورو زمسلا خداون تستخدنت كيم تبال قال اف دقت مرتوي دويلات صنح كم بزحن كي تصنحه اتناوت مرتوي دونغي زنور جنسو بموتوري متصمو هيلمن توچو غصو قطريون كلا انكي دونغي تفقر تودق غصو نادا سسدما شوم من مخونن سلكو خواي خيل تخوينن تحتو جنسو كن بزعوا منهم كي تقدسه او قونو غمزة لا يقوصران حدي قواد ما زليلو نفتو وشت تمرتويتي اتي قنا وشت تمرتويت كاتن كلو على نجنسو نقرات زقادو دنبر زحوشو ينورون اتا دايركتر بزعوا تبقاس سمع سلز نهرت مس حد عركو انا قد قطت از تغوارو مزي عوي قصعت حيزلهم سلز متصلو نفسهم نخداليو تنغروم بزكايدو مزي اتزقاله لمقصعتي مبرار طاي كخونلهم نخصليو دمات نغروم أكالي خفالتا ختما ناي كيم غزان خيدمو سدرا بتعمل بزحات مخانم نرئي نسابو خروغينات مرحوم شعات تحوات اللوا اتغزا دما بزوخين زيچاوتو ناي قلع دمص استملأيو الجنس خاو زرئيلو ساعات جميرة نغزا نختبصح موغيا يقارصتن غنا نختعرف تطون كيبلد دما نولدا كتمهار كمتدلي تنقرم ولدا از وسانا ازخصوم عنكلو بتعمي دنقصو مخنياتو كيم افت سفرن سدران بدن بتفلت تمرت بمصلاي نيرو قلنا تمرت ختملس مدلها لعلمت أنا حقيسوهم أزغط المعلتي نفتو جنسو زمهارو لتمرتويت يوسدوامو فقاطعمي أنا تو كلاس كتمدون كلا أو قونو خيدا خوفتبل عرفت ساعات جنسو مستزفوتو عركو جيوان شقارانات كخيت أنحمو كيم كسنا أردت بدحريتونا أون تقرمو شقارا متكاخ نايسانبان كالوت كفالات أكلاتون حمام كم تقولس لزقلو تقارصو تزحيش كتمخروم تجمر قي شقارا متكاخ معرغن دي حدا قنيا مخانو زرزيران كي ودأت جنسو تطوي بلامو نازي ملكتا قداين خيتا أتناجيرو كاو قدمي نغترحق ناجيرو يباررا نتو معالت نسو تمرت توديو جنسو نغزو خملاسن كلو كلمة حج فتسي ونغت إمو زي فلت ناجري قطمو غزو لعلمات انتساتيلون منم دمت أي سمع نيرو مجمريا تقري منتج أنيقون أفت غزانا تنكسقاس سبي اللي شمو ولا نحدا فتسي مغرق يكالن عمت الرشا أفت ترابيزا استقمت اتشيكن نايكاسيت تيبن يركب كل عنكلو أفت مثل زلو ولديهم ودوم من كي تقدسن زغورم تغوارات حلفنت موسادن كي لمدن صوايون سن سرعتون كي استخاخلن فصيمم كم زي ملوسون ينغرو جنسو ات فيديو مولو رئي مسودئه بزعوات غداي نخحسب ندقايق صط يلي يصنحمو حساو قيرن زتطعسن يزمسل نيرو ግን ድሕሪ ሰከንዳት ምንም እንከ መሰሎ ተሲኡ ናብ ሱፐርማርኬት ይኸይድሞ ወለዱ ኣብ ገዛ ዘይመላዮም ንጽቡቕ ኣጋጣሚ ምዃኑ ብምሕሳብ ናብ ኩሎም ኣዕሩኽቱ ደው ኢሉ ኣብ ገዝኡ ዓብዪ ምድላው ከዳሊ ምዃኑን ንኩሎም ኣዕሩኽቶም ሒዞሞም ንክመፁን ይነግሮም مستتات جزيو ندحري تقلت كولن كلوجن أو كدميو أما دك أسيو استقامت أهتسانني تدناجيتون جريمون حزوم ناوزوناي كاشير بوتا خيدمو ماناجرن حجازيتون بزعوات أهتسان كروتيك تساريو مكرو أوشت مدك أسيو حنت دودا بيرخومو كمبوان كلو أتهتسان ناي جنسو مخانو زناجر كويني تسنح أو ساعات زي جنسو أزهتسان نجازو حزو زيك خيد كلمة مارت أينورون جزا خيدو نتوم زقروا معرفتو دولة لممو متسيو نتهتسان كريوان كلو بتحمي دنقصو كن دحر دقايق نافتنا يولدو فوتو يخدمو إذا هتسان ناتكاخون يخيليو أمانقوم عبي مسال كم زلو دما ينقروا كيمون بزعبات مدلاو سميع سلزنورت نافتو بوتاقت متسنقلا إذا هتسان حقيفهم يتسنحوامو نعو بمنكوخاو كتحقزهم تموكر كين جنسو نعو فوتياتو إزغلو تقبر لاخوين سلستسمعو إذا هتسان ناقو ممتسن خيتو قوريلو كوريو كافت قزان غتوتسي نقرا كن نسافت سمايت سمعون
ካብቲ ዕለት እንድሓር ጂንሱ እቲ ህፃን ናይ ባዕሉ ምዃኑ ብምእማን ምስ ብዙሓት ኣጓላት ርክብ ስለ ዝነበሮ ካብ መኒእን ዝወለዶ ክኸውን ከም ዝኽእል ምሕሳብ ይጅምር ካብ ምሕሳብ ሓሊፉ እቲ ህፃን ሓዚልዎ ብሞቶር ይወፅእ እሞ ኩለን ዝፈልጠንን ዝተራኸበንን ኣዋልድ እናዘረ ምጥያቕ ይጅምር ግን ካብ ኩላተን ዝረኽቦ ዝነበረ መልሲ ተመሳሳሊ እዩ ብሕቱ ይድንግፃ ፀኒሐን ይናደዳ ፀፊዐንኦ ድማ ይኸዳ ጂንሱ ንኩለን ዝጥርጥረን ኣዋልድ ኣሊሹ ኣደኽረኸሉ ስለ ዘይከኣለ ኣብ መጨረሻ ባዕሉ ዘይንክንከባኸቦ ምንም መማረፂ ኣይነበሮን ገዛ ተመሊሱ ነቲ ህፃን ፀባ ከዳልየሉ ይሙክር እሞ ብዘይ ምቁራፅ ይወክ ስለ ዝነበረ ወዲቑ ፀባ ክፈስስ እንከሎ ልዕሊ መጠን ይጨናንቆ ኣብ ሰዓት እዚ እንኳን ህፃን ክንከባኸብ ምስ ህፃን ክውዕል ንባዕሉ ከም ዝኸውዱ ስለ ዘስተውዓለ ናብ ኪም ይድውል እሞ ብፍጥነት መፅያ ንኽትሕግዞ ይልምና ንሳ እውን ናብ ጂንሱ መቕረቢ ምክንያት ትእልሽ ስለ ዝነበረት ሕጉስቲ ኮይና ካብ ገዛ በሪራ ናብኡ ትመፅእ ኪም ኣብኡ ክትበፅሕ እንከላ ነቶም ሾመንተ ኣሕዋታ ከመደና ተንከባኸበት ዕብያቶም ስለ ዝነበረት በዓልቲ ልምዲ እያ ነቲ ህፃን ኩሉ ዘድልዮ ነገር ምስ ገበረሉ ድማ ንጂንሱ እንታይ ክገብር ከም ዘለዎ ሓንቲ ብሓንቲ ክተምህሮ ትጅምር ጂንሱ ግን ነቲ ሙሉእ መዓልቲ እናኸየ ዝወዓለ ህፃን ክረሪ ብጣዕሚ ደኺሙ ስለ ዝነበረ ትብሎ ዝነበረትን ከይሰምዕ ድቃስ ይወስዶ ኣብ ሰዓት እዚ ወለዱ ንጂንሱ ካብ ናቱ መከራ ንምዕራፍ ኢሎም ኣብ ሓደ ሶና ተሓዊኦም እዮም ዝነብሩ ኣለዉ ኣዲኡ ብዛዕባ ወዳ ዋላ ምጭናቕ ኣይተቋርፅ ዳ እምበር ኣቦኡ እዚ ተግባሮም እዚ ትኽክለኛ ምዃኑን ንጂንሱ ሓላፍነት ከም ዘምህሮን እዩ ዝኣምን ጂንሱ ግን እቲ ኩነታት ንኽምሃር ክሓስብ ግዜ ፈፂሙ ይረኸበን ምክንያቱ ምሸት ክድቅስ ክምኩር እንከሎ እቲ ህፃን ብዘይ ምቁራፅ ይወክ እሞ እንታይ ከም ዝገብሮ ይጨንቆ ተሲኡ ድማ ኣብ ደገ ዶ ክድርብዮ ኢሉ ምሕሳብ ይጅምር ኣብ መጨረሻ ካብ ሓሳብ ሓሊፉ ናብ ውሳነ ይሽግሮ እሞ ነቲ ህፃን ሒዝዎ ናብ ደገ ይወፅእ ቀሲሉ ናብ ሓደ ዳጉ ሓፍ ይቐርብ እሞ ኣቕሚጥዎ ከይድ እናተዳለየ እንከሎ ቅንዕ እንትብል ኣብቲ ከባቢ ካሜራ ከም ዘላ ይፈልጥ ሕዚ እቲ ህፃን ሒዝዎ ዘይክምለስ ካልእ መማረፂ ስለ ዘይነበሮ ገፁ ንኸይቅረፅ እንድሕሪት ገፁ እንትኸይድ ምስ ከምኡ ዝበለ ሓደ ዓብዪ ሰብኣይ ይጋጨ ናይ ክልቲኦም ኩነታት ልዕሊ መጠን ተመሳሳሊ ኮይኑ ስለ ዝነበረ ድማ ብዛዕባ እቲ ጉዳይ እናሰተዩ ንኽዛረቡ ኣብ ሓደ ቦታ ኮፍ ይብሉ እንኳን ንስኻ በዚ ዕድመኻ እዚ ኣነ ካብዚ ዕድመይ ህፃን ምንክብኻብ ፈፂመ ይከኣልክዎን ውነይ ከጥፍአኒ ንእሽተይ ቀሪዩ ዘሎ ኢሉ እናማረረ ይጸንሕ ኣብቲ ሰዓት ንሱ ግን ከምኦም ዝበለ ሳልሳይ ሰብኣይ ህፃን ሓዚሉ እንተሓልፍ ይርእዎ እሞ ከምኦም ንዳጉ ሓፊ ዝወስደሎ ኢሎም ብምጥርጣር ናብኦም ንኽመፅእ ይፅውዕዎ ግን እዚ ሰብኣይ እዚ እቲ ሓሳብ ክሰምዕ እንከሎ ብጣዕሚ ይድንግፅ ንሶም እምበር ንሱ ፈፂሙ ከምኡ ከም ዘይገብር ድማ ይነግሮም ሰብ ኮይኑ ከመይ ኢሉ ንሰብ ኣብ ዳጉ ሓፊ ይድርቡ ኢሉ ክሓቶም እንከሎ ድማ ኩሎም ውሽጦም ይወቕሶም ጂንሱ ድማ ነቲ ህፃን ሒዝዎ ንገዝኡ ክምለስ ይውስን ኣብ ዝቕፅል ንግሆ ጂንሱ ንዚ ህፃን ምግቢ የዳልየሉ እሞ ከጥወይ ክምኩር እንከሎ ፈፂሙ ፍቓደኛ ኣይኮነን ናይ ትምህርቲ ሰዓት ክኣክል እንከሎ እውን ኣብ ገዛ ሒዝዎ ዝፀንሕ ሰብ ስለ ዘይነበረ ተማሊእዎ ንክኸይድ ይግደድ ግን ኣብ ትምህርቲ ቤት ወፂሑ ናብቲ ውሽጢ ክላስ ህፃን ሒዝካ ምእታይ ፈታኒ ስለ ዝኾኑ ኣብቲ ሎኮሩ ክገድፎ እናሞከረ ሓደ መምህር ይሪኦ እሞ ብተግባሩ ተገሪሙ እናሰሓቐ ሒዝዎ ናብ ክላስ ንክኸይድ ይነግሮ ኣብ ውሽጢ ክላስ ክኣት እንከሎ ዋና ኮኾ ናይቲ ትምህርቲ ቤት ዝነበረ ጂንሱ በቲ ህፃን ዝተበለፀ እዩ ዝመስል ኩሎም መማሃርቱ ንዕኡ ይኸብዎ ድሕር ክብሉ ነጊርዎም ዋላ ምስማዕ ዓብዮሞ እንትፀንሑ እቲ ህፃን ዳይፖር ዝቕይረሉ ሰዓት ክኣክል እንከሎ ግን ኩላቶም ይሃድሙ ኪም ኣብ መንጎ ኣትያ ዳይፖር ትቕይረሉ እሞ ናይቲ ክላስ ሞኒተር ከንፀርፅር ይጅምር ንጂንሱ እቲ ህፃን ወይ ሒዝዎ ክወፅእ ወይ ገለ ገዲፍዎ ንኽመፅእ ብተደጋጋሚ ይነግሮ ጂንሱ ብዘረባት ሞኒተር ብጣዕሚ ክርበሽን ክነደድን ስለ ዝጀመረ እቲ ዳይፖር ሒዝዎ ይትስእ እሞ ኣብ ደፍተሩ ይሓሰሉ እቲ ዕግርግር ድማ ማንም ሰብ ብዘይተፅበዮ መንገዲ ይውዳእ ኣብ ተመሳሳሊ ሰዓት እቶም መምሃራን ምስቲ ዳይሬክተር ናይ ጂንሱ ጉዳይ እንታይ ተገበርና ይሕሽ ብዝበለ ርእስቲ ኣኼባ ገይሮም እዮም ዘለዉ ቅድሚ ሕጂ መትሓዚ ዝተሰኣኖ ናይ መጨረሻ ረባሽ ምዃኑ ከይኣክል ሕዚ ድማ ህፃን ሒዙ ብምምፅኡ ነባርሮ ኢሎም ዝዛረቡ መምሃራን ውሑዳት ኣይነበሩን ኩላቶም ድምፂ እናሃቡ ይፀንሑ እሞ እቶም ይባርር ዝበሉ በፂሖም ንኸባርርዎ እንትውስኑ ግን ኪም ኣብ መንጎ ተኣትሞ እቲ ህፃን ናትኩም ሓላፍነት ተዝኸውን ነይሩ ሓዲግኩም ወድኹም ክትመፁ ነርኩም ኢላ ብምሕታት ሓሳቦም ተቐይሮም ኣብ ተመሳሳሊ ሰዓት እቲ ጂሶክ ዝበሃል ናይ ጂንሱ ናይ ቀረባ ዓርኩ እቲ ሓሚማ ዝነበረት ኣዲኡ ካብ ሆስፒታል ንኸውፃእ ስለ ዝተነገሮ እቲ ቅርሺ ድሓር ከም ዝኸፍሎ ቃል ብምእታይ ሕክምናኣ ንኽትቅፅል እናለመኖም ይሪኦ ጂሶክ ብቼክ ኣዲኡ ካልእ ስድራ ስለ ዘይብሉ ንሓ ንምሕካም ትምህርቲ ተቋሪፁ ኣብ መዓልቲ 3 ስራሕ እናሰርሐ እዩ ዝውዕል ግን ዋላ ከምዚ ገይሩ ኣዲኡ ሕክምናኣ ክቐፅላ ዝኽእል እኹል ቅርሺ ይረኸበን ጂንሱ እዚ ክርኢ እንከሎ እቲ ወለዱ ገዲፎምሉ ዝነበሮ ቅርሺ ሒዝዎ ናብቲ ሆስፒታል ከይድ እሞ ንጂሶክ ገዲፍሉ ዋላ ሓንቲ ቃልን ከይተዛረበ ይወፅእ እቲ ምሸት ንሱ ጂንሱክ ንገዝኡ ንኽምለስ ናብ ባቡር ይስቀል እሞ ደኺሞ ስለ ዝነበረ ድቃስ ይወስዶ እዛ ባቡር ኣብቲ ንሱ ዝወርደሉ ባቡር ጣብያ ክትበፅሕ እንከላ እቲ ማሕፆ ደጊሙ ንኸይዕፅዮ ተጓዩ ይወርድ
ግን እታ ባቡር ምኻድ ክትጅምርን ከላ ታይረስ ኢሉ ምሕሳብ ይጅምር እሞ እቲ ህፃን ኣብ ውሽጢ ከም ዝገደፎ የስታውስ መጀመርያ ብጣዕሚ ይድንግፅ ግን ከዓ እቲ ህፃን ካብ ኢደይ ወፂለሎ ደጊም እንታይ ጨነቐኒ ኢሉ ንዝሐሸ ዝኸውን ኢሉ ገዝኡ ይምለስ ግን ገዝኡ ኣትዩ ብዛዕባ እቲ ህፃን ምሕሳብን ምጭናቕን ከቋርፅ ይከኣልን ኣብ መጨረሻ ናብ ፖሊስ ጣብያ ከይዱ ሪፖርት ይገብር እሞ እቲ ህፃን ኣብ ደቃይቕ ተረኺቡ ናብኡ ይምለስ ክረኽቦ እንከሎ ድማ ብጣዕሚ ሕጉስ ይኸውን ምሸት ገዛ ክምለስ እንከሎ ኪም ንኽትሕግዞ ትመጽእ እሞ ጂንሱ ምግቢ ክበልዕ እንከሎ ንሳ እቲ ህፃን እናተንኳኸወቶ ትጸንሕ ድሕሪዚ እቲ ህፃን ካብ ፎርሙላ ሓሊፉ ናይ ጥወዶ ፀባ ከም ዘድልዮ ብተደጋጋሚ ትነግሮ እሞ እንታይ ተገበርኩ ይሓይሽ ኢሉ እናሓሰበ ድሕሪ ምጽናሕ ናብ ሆስፒታል ከይዱ ኣብ ቀረባ ግዜ ወሊደን ካብቲ ሆስፒታል ናይ ዝወፅ ኣደታት ሓበሬታ ይሓትት እተን ሰራሕተኛታት ንኽብኦ ፈቃደኛ ስለ ዘይነበራ ግን ሰበይተይ ኣብ ሕርሲ ካብ ትመውት እንዳሓር ወደይ ጥዕና ይብሉን ናይ ኣደ ፀባ ንኽጥዕም ኢለ ድማ እየ ዝሓተክን ለኾይዱ እናበኸየ ይምስል ኣብ መጨረሻ ሓዚነናሉ እተን ሰራሕተኛታት ዝተወሰነ ሓበሬታን ኣብ ቀረባ ግዜ ናይ ዝተገላገለ ኣደታት ኣድራሻን ይህብኦ ድሕሪዚ ካብ ሓደ ገዛ ናብ ሓደ ገዛ እናዘረ ብዙሓት ይጥይቕ መብዛሕትአን እምበዋላ ይበልኦ ዳ እምበር ኣብ ከይዲ ዝተወሰነ ፀባ ይረክብ እሞ እቲ ህፃን እውን ንእሸ ይዕንገል ከምዚ ኢሉ እንድሕር ዳ ቀፂሉ ኩሉ ቅርሺ ክውድእ ምዃኑ ስለ ዝተረድኦ እውን ኣብ ሓደ ባር ስራሕ ይጅምር እሞ ንህፃን ዘይኸውን ቦታ ምዃኑ ምስ ዝተውዓለ ብዙሕን ከይፀንሐ ደጊሙ ይገድፎ ኣብ ዝቕፅል መዓልቲ ናብ ትምህርቲ ክኸይድ እንከሎ ህፃን ሒዙ ናብ ትምህርቲ ቤት ብምምፃእን ብተደጋጋሚ ሰንኪ መውካርን ከም ዝተባረረ ይንገሮ እሞ ተጨኒቑ ናብ ሓደ ባር ከይዱ ክሳብ ዝሰክር ይሰቲ ኣብ መጨረሻ ነቲ ህፃን ክብል ጥንካሩ ይእክብ እሞ ሰንደልደል እናበለ ሓቂፎ ንገዝኡ ጉዕዞ ይጅምር ኣብ መንገዲ ነቦኣ ንኪም ይረኽቦ እሞ ንጂንሱ ብተደጋጋሚ የመስግኖ ጓለይ ናብ ትምህርቲ ሳላኻ እያ ተመሊሳ ቅድሚ ዝተወሰኑ ዓመታት ልዕል መጠን በላሕን ፈጣንን ሰንኪ ምዃና ካብ ተምሃሮን መምሃራንን ተገሊላ ፀኒሓ ትምህርቲ ክተቋርፅ ከም ዝወሰነትን ንዕኡ ምስ ረኸበት ግን ናብ ትምህርቲ ደጊማ ከም ዝተመለሰት ብምንጋር የመስግኖ ጂንሱ እዚ ታሪክ እዚ ክሰምዕ እንከሎ ብዛዕባ ዝነበሮ ተሓሳስባ ሙሉእ ንሙሉእ ይቕየር ቀስ እናበለ ድማ ክፎትያ ይጅምር ኣብቲ ዝቕፅል መዓልቲ ወለዳ ንኪም ናብ ሓደ ሶና ንኽዘናጉዑ ይኸዱ እሞ በጋጣሚ እቲ ወለዱ ንጂንሱ ዝተሓወሉ ቦታ ኮይኑ ይጸንሕ እቶም መናእሸይ ኣሕዋታ ንኪም እናተጓየዩ ናይ ኣዲኡ ንጂንሱ መስተ የውድቑላ እሞ እዞም ቆልዑት ስነ ስርዓት ዝበሃል የብሎምን ኢላ ክትንፀርፅር እንከላ ኣዲኣ ንኪም ብጣዕሚ ትናደድ እቲ ፀርፊ ናብ ባእሲ ይቕየር እሞ ሰብኡት ጠጠው ንኸብልወና መንጎ ይኣትዩ ድሕሪ ነገራት ቁሩት የምረጋግዖም እቶም ሰብኡት ይፋለጡ ምዃኖም ይርድኦም እሞ ናብ ምትሕቑቕ ኣፍ ይኣትዩ እቲ መዓልቲ ንሱ ጂንሱ ኣብ ደገ ምሽኑ ገዛ ይምለስ እሞ ዋላ ሓደ ሰብ ስለ ዘይፀንሖ ብፅሙዋ ተሳዒሩ እቲ ህፃን ምብካይ ክጅምር እንከሎ ንሱ እውን ሓቢሩ ምስኡ ምብካይ ይጅምር ኣብ ዝቕፅል መዓልቲ ኪም ካብ ናይ ጂንሱ ገዛ እቲ ህፃን ሒዛ ክትወፅእ እንከላ ኣዲኡ ሃንደበት መንገዲ ትረኽባ እሞ እቲ ህፃን ናይ ምን ምዃኑ ትሓታ ኪም ድማ ናይዞም ሰብ ገዛ ኢላ ትምልሰላ እሞ እናጎየት ናብቲ ሶና ብምምላስ ንሰብኣያ ካብ ካሊእ ሰበይቲ ህፃን ወሊድካ ምሽላ ትኹርየሉ ኣብቲ ዝቕፅል መዓልቲ ኪም ፈተና ስለ ዝነበራ ትምህርቲ ንኽትከይድ እቲ ህፃን ንጂንሱ ተቐብሎ እሞ ኣብ ክላስ ኣትያ 10 ደቂቓ ከይቁፀረት ትድቅስ እቲ ትምህርቲ ከቢድዋ ተስፋ ዝቆረፀት እያ ትመስል ነይራ እቲ መምህር መፂኡ ዝተፈጠረ ነገር ክርኢ እንከሎ ግን እቲ መልሲ ወዲኣያ ደቂሳንያ እቲ መልሲ ትኽክል ስለ ዝነበረ እውን እቲ መምህር ብክእለታን ውፅኢታን ብጣዕሚ ይድነቕ ኣብ ተመሳሳሊ ሰዓት ጂንሱ ትምህርቲ ተባሪሩ ስለ ዝነበረ ሙሉእ ግዜ ክሰርሖ ዝኽእል ስራሕ ምእላሹ ፈፂሙ ይቋረፅን ግን ዕድል ምስኡ የላን ናብዚ ኸደ ኸይዱ እቲ ህፃን ዝርእዩላ ሰከንድ ክቆፅርዎ ከም ዘይክእሉ ነጊሮም እዮም ዘባርርዎ ሙሉእ መዓልቲ እናኾለለ ድሕሪ ምውዓል ድማ ደኺምዎ ንኸዕርፎ ሓደ ቦታ ኮፍ ይብል እሞ ምስ ጠመዮ ምግቢ ንኽገዝእ ጅብኡ ክፍትሽ እንከሎ ሳናቲም ጥራሕ የኒኦኦ ካርቶን ፀባ እምበር ካሊእ ክገዝእ ድማ ኣይኽእልን ክሰቲ ኮፍ ኢሉ ነቲ ህፃን ኣብ ዘለዎ ንኸካፍሎ ካብታ ካርቶን ፀባ ብኢዱ እናጠምዐ የስትዮ ካብቲ ንሱ ኮፍ ዝበለሉ ብዙሕን ከይረሓቐ ግን ስኽራን ስዒርዎ ፖርቶፊልኡ ካብ ጅብኦ ቀልቂሉ ደቂሱ ዝነበረ ሰብ ኣይርኢ እሞ ንኽሰርቆ ጋእሰጋእ እናበለ ይጸንሕ ንደቃይቕ እናሓሰበ ድሕሪ ምጽናሕ ዝተፈጠረ ዋላ ይፈጠር እተን ቅርሺ የድልያን እየን ብምባል እታ ፖርቶፊሉ ሒዝዋ ክኸይድ ይብል እሞ እቲ ሰከራም ሰብኣይ እንታይ ከም ዝተፈጠረ ተረዲእዎ ከጓዮ ይጅመር ጂንሱ ፈሪሑን ደንጊጹን እናጎየ ይጸንሕ እሞ ኣብ ቅድሚኡ ናብ ፀንሐቶ ታክሲ ትመስል መኪና ዘሊሉ ብምእታይ ካብቲ ቦታ ሒዞሞ ንክኸዱ ይነግሮም ግን እዛ ታክሲ ኢሉ ዝኣትየላ መኪና ናይ ፖሊስ ኮይና ትጸንሕ እሞ ሒዞሞ ናብ ፖሊስ ጣብያ ይኸዱ እቲ ምሸት ንሱ እታ መጀመርያ ፊልምና ትቆፅዖ ዝነበረት ዳይሬክተሩ ንኽትወሓሶ ትመጽእ እሞ ብተግባሩ ብጣዕሚ ከም ዝተናደደት ነጊራ ክትነቕፎ ትጅምር ጂንሱ ብሕፍረት ርእሱ ኣድኒኑ እዚ ክገብር ከም ዘይሓሰበን ተገዲዱ ምዃኑን ይነግራ
ቻው ኢልዋ ንኸይድ እንትዳለግን ኣብ ፀዋዩ ዝነበረ ለውጥን ሕማቕ ኩነታቱን ኩነታት እቲ ህፃን እንትርእሞ ሓዚናሎም ዝተወሰነ ቅርሺ ኣውፅያትዎ ጂንሱ ዋላ ይሰከፍ ዘይምቕባል ካልእ መማረፂ ይነብሮን እተን ቅርሺ ሒዙ ናብ ሱፐርማርኬት ይኸይድ እሞ ኣመል ኮይኑዎ ሽጋራ ንኽገዝእ ጋእሰጋእ እናበለ ይጸንሕ ኣብ መጨረሻ ግን ነቲ ህፃን ዝኸውን ፀባ ገዚኡ ንገዝኡ ይምለስ ኣብኡ ክበፅሕ እንከሎ ግን ፈፂሙ ዘይተፀበየ ነገር ይገጥሞ ወለዱ ኣብቲ ሳውና ዝነበሮም ጸኒሒት ወዲቖም ንገዛ ተመሊሶም ዓይኖም ኣፍጢጦም ኢዶም ኣጣሚሮም ድማ እቲ ህፃን ናይ መን እዩ ናይ ሓቂ ድናት ካኢሎም ይሓትዎ እሶም ዝተፀበይዎ ጂንሱ ናተይ ኣይኮነን ኢሉ ክሕሲ ንሱ ግን ድፍረቱ ብምእካብ እዚ ህፃን ወናተ እዩ ወደይ ስለ ዝኾነ ድማ ፈፂመ ክጥንጡን ኣይክእልን ንኽንከባኸቦ ድማ ኩሉ ዝተኸኣለኒ እየ ዝገብር ኣለኹ ኢሉ እናዋኸየ ይነግሮም ኣቦኡ ብወዱ ክኮርዕ ስለ ዝጀመረ ከይዱ ይሓቕፎ እሞ ካብ ሎማዓንቲ እንዳሓር ነዚ ህፃን በዓልና ክንከባኸቦ ኢና ንስኻ ግን ትምህርትኻ ቀፅል ኢሉ ይዛረቦ ኣብ ዝቕፅል መዓልቲ ጂንሱ ምስ ኣቦኡ ናብ ትምህርቲ ቤቱ ይምለስ እሞ እዞም ዳይሬክተራት ካልኣይ ዕድል ንኽህቦና ለመኖም ይጸንሕ ግን እንከይተፀበይዎ ስልኪ ይድወለሎም እሞ እቲ ህፃን ሆስፒታል ከም ዝኣተየ ይንገሮም ድንጋፀ መሊእዎም እናጉ ናብዚ ሆስፒታል ይወፅሑ እሞ ጂንሱ ንኽዕርፍ ግዜን ከይወሰደ ነዲኡ ብሰንካ እቲ ህፃን ከም ዝሓመመ ብምንጋር ብተደጋጋሚ ክፃረፍ ኣይጸንሕ ኣብ መንጎ እዚ ኩሉ ብዓቕሊ እናሰምዐ ዝፀንሐ ኣቦኡ ብናይ ወዱ ዘረባ ብጣዕሚ ተናዲዱ ሓደ ግዜ ይፀፍዖ ነዲኡ ከምኡ ኢሉ ከይዛረባ ይነግሮ እሞ ንፋስ ንምቕባል ናብቲ ላዕለዋይ ደብሪ ክድይቡ እንከለዉ ጂንሱ ድምፂ ረጋጊዑ ነቦኡ ይቅርታ ይሓቶ እሞ ኣቦኡ ድማ ነገራት ከበድቲ ምዃኖም ይፈልጥ ግን ቀልጢፍካ ይትናደድ እትዛረቦ እውን ፍለጥ ኣዲኻ ብዙሕ ስለ ዘሕለፈት ክንዘደለት ተበድልካ ከምኡ ኢልካ ክትዛረባ የብልኻን ኢሉ የረድኦ ምሸት ንገዝኡ ክምለስ እንከሎ ኣዲኡ ካብ ህፃንነታ ጀሚራ ዝሓዘቶ ፎቶ ዝመልአ ዳይሪ ይረክብ እሞ ንሱ ክውለድ እንከሎን ቅድሚ መውላዱን ጀሚሩ ዝስማዓ ነበረ ነገራት ከንብብ እንከሎ ስምዒታዊ ይኸውን ተመሊሱ ናብቲ ሆስፒታል ክኸይድ እንከሎ እውን ኣዲኡ ምንም እንከየንፀርፀረት እቲ ህፃን እናተንከባኸበሉ ዝፀንሕ እሞ ጂንሱ ብተግባሩ ሓፊሩ ርእሱ ዲኑ ይቅርታ ይሓታ ኣብ ዝቕፅል ምሸት እቲ ናይ ቀረባ ዓርኩ ጂሶክ ንኸመስግኖ ዝደለየ ይመስል ብሓደ እናተዘናግዑ ንኽሰትዩ ይጋብዞሞ ኣብ ጥቓ ሓደ ሩባ ኮፍ ኢሎም እቲ ንነዊሕ ግዜ ከጨንቆ ዝፀንሐ ሓቂ ይነግሮ እቲ ህፃን ወዱ ንጂንሱ ዘይኮነስ ናይ ጂሶክ እዩ ቅድሚ ዝተወሰነ ዋርሕ እታ ትኽክለኛ ኣዲኡ ኣብ ኣፍ ደጉኡ ክተዕወዮ ከም ዘይትኽእል ዝነግር ደብዳቤ ፅሒባ ከም ዝገደፈሉን ጂሶክ ኣዲኡ ንምሕካም የማን ፀጋም ኣብ ዝለሉ ነበረ ሰዓት ንህፃን ዝኸውን ዕረፍትን ናይ ሓሶት ደብዳቤ ብምፅሓፍ ንጆንሱ ከም ዝገደፈሉ ይነግሮ እዚ ክሰምዕ እንከሎ ጆንሱ ብጣዕሚ ይናደድ ናይ ቀረባ ዓርኩ ከምዚ ገይሩ ክሽውዶ ፈፂሙ ይተፀበየን ጂሶክ ብተደጋጋሚ ምንም መማረፂ ከም ዘይነበረና ነገር ይቅርታ ይሓቶ ጆንሱ ግን እዚ ተግባር እዚ ፈፂሙ ስለ ዘይተፀበዮ ወድኻ እዩ ባዕልኻ ሓላፍነት ውሰደሉ ናብቲ ሆስፒታል ተመሊሰይ ከይድን ኢሉ ሓዲግዎ ይኸይድ ግን ኣዲኡ ኣብቲ ሆስፒታል ስለ ዝነበረት ንኽነግራ ይኸይድ እሞ እቲ ህፃን ናይ ጆንሶክ እምበር ናተይ ኣይኮነን ኢሉ ነጊሩ ሓዲግዋ ይኸይድ ኣብ ዝቕፅል መዓልቲ ካብ ደቃሱ ክትስእ እንከሎ እቲ ህፃን ናቱ ከም ዘይኮነን ከም ዝገደፎን ረሲዕዎ ከምቲ ዝለመዶ ንኽእልሾ የማነ ፀጋም ግልፅ ይብል ግን ኣብ ዓራቱ ማንም ሰብ የለን እቲ ብናይ ህፃን ብኽያት ተመሊኡ ነበረ ገዝኡ ጽምዋ ዝበዝሐ ክኸውን እንከሎ ድማ ከፍርሖን ክናፍቆን ይጀመር ይኹን ደኣ እምበር ከም ዝናፍቆ ክፍለጥ ስለ ዘይደለየ ጠንካራ መሲሉ ከም ዝተለመደ ናብ ትምህርቲ ክኸይድ ይዳለ ግን እቲ ምሸት ንሱ مسكي ميراخو مو ندحر داتا هزانا في كيوكو كيركا تريو تخلخا ات ساعات غنا اي حلفني لاخت نغرون كلا نمنتايكم زخونه لعلمت اني ناددو مو دمص عوبيدو ات هزان ناتي يكونن حنت معلتونا في قي يفلطني لو تواي سوان غزو يملس ازقطل معلتي تمرت خيدن كلو كيمنا عركو جيواني مصومو ات هزان عويو زخولو سدرا إلو شلولو ندحر داتا وسيدو فتيمكا سلازي تروخو نخت سناوتون نخت صنحون ناي مترشا عدل كايلوم ينغرو جينسو جن حجون كم زي قدس ممثال يقتل حدي قوم دما يخيد جينسو زي قدسن ጨካንን ዋላ ክመስል ዳይ ሞክር እምበር ንትህፃን ምጭናቕን መሕሳን ፈፂሙ ይቋረፀን ኣብ ተመሳሳሊ ሰዓት ጂሶክ ንተሓሚማ ዝነበረት ኣዲኡ ሒዝዋ ንገዛ ይምለስ እሞ እናኸየ ይቅርታ ንክትገብረሉ ይሓታ ወድኺ ኣብ ገዛ ተተዓቢ ደስ መለን ነይሩ ግን ኣነ ምንም ህፃን ዘዕቢ ዓቕሚ የብለይን ምሳይ ናይ መከራን ድኽነትን ህይወት ክነብር ይደልዮን ግድን ድማ ዘዕብዮ ዝሐሸ ስድራ ክእልሸሉለን ኢሉ ነዲኡ ይቅርታ ይሓታ تهتان كم جمرة مس جنسو زغدفولو مخنيات ون ان عبيه برحقت كريون مسافاتم سدرا كل زدليو نجر تماليلو نخعبن بزول تسبا خمس نوره ندي نكرا السو زي فولوت انا جرجن اتوبو ان حلفت صنح جنسو كل زرو سمعوا جنسو زغلو نتفلت وش تحمق سمعيت سمعو افتا ساعات نساجن كيم او ايربورتينا نينا اتهتان نخعوي وزوستولو سدرا امريكاويان سلازخونو حنساون تخيدو داقيم كاي كتريون يلا تصحبلو
እታ ደብዳቤ ኣዘንበላ ቅጽበት ናብ ሞተሩ ተሰቂሉ ናብቲ ኤርፖርት ብፍጥነት ምጓዓዝ ይጅምር። እንተፍቲ ኤርፖርት ተህፃን እቶም ናይ መጻ ወለዱ ተቐቢሎሞ ናብ ኣየሮም ክስቀሉና ተዳልዩ እዮም። ጂንሱ ግን ተስፋ ከይቆረፀ ናይ መፈተሺ ጣብያታት ኩሉ እናሸገረ ፖላዊስን ናይቲ ኤርፖርት ድሕንነት ኣካላትን እናጓየይዎ ናብቲ ህፃን ገጹ ይጎይ። ኣብ መጨረሻ እቶም ፖላዊስ ከይርከ ዋላ ሓዝዎ ወደ ኣምበር እናኸየ ነዚ ህፃን ሽሙ ክፅውዖ እንከሎ ማሕረ ጂንሱ ዝናፍቆ ነበረ እዩ ዝመስል እናኸየ ኢዱ ይሰደሉ። ኣብ መጨረሻ እቶም ክወስድዎ ሓሲቦም ዝነበሩ ኣሜሪካውያን ፍቑራት መንጎዞም ክልተ ሰባት ዝነበረ ሓያል ርክብ ብምርኣይ እቲ ህፃን ንኽገድፍሉ ይውስኑ። ጂንሱ እውን ወዲ ዓርኩ ምዃኑ ዋላ የፍልጥ ዳ እምበር ከም ቁራፅ ስጉኡ ንክንከባኸቦ ቃል ብምእታይ ኣቦ ኮይኑ ንኽዕቦ ይፈርም። ሓደ ምሸት ንኽዘናግዑ ምስ ኩሎም ኣዕርኽቱ ኣብ ደገ ክወፁ እንከሎ እውን ንወዶ ስጢሙ ሓቂፍዎ ንረኽቦ። ግን እንከይተፀበዮ ኣዘንጊዓ ኪመው ከንፈሩ ትስዕሞ እሞ ንሱ እውን መሊሱ ይስዕማ። እቲ ፊልሚ ዋላ ኣብዚ ይወዳእ ዳ እምበር እንታይ ዓይነት መጻኢ ከም ዘህልዮ ንምግማት ካብዚ እንድሓር ዝኸብደ ይኸውንን። ብናይ ሎማዓንቲ ፊልምና ከማይ ተዘናጊዕኹም እንተኮንኩም ኣብ ኮመንት 10 ከም ትህብዎ ፈፂመ ይጠራጠርን። ምክንያቱ ብግለይ ከምዚ ዓይነት ናይ ስድራን መከራን ፈተናን ዝበዝሖም ፊልምታት ስለ ዝፈቲ ካብ 10 ወይ ክሓልፍ እየ። ሓሳብ ርእይቶኹም ምክፋል ንቻናልና ሳብስክራይብ ቪድዮታትና ናብ ብዙሓት ሰባት ንክበፅሑ ላይክ እና ሼር ብምግባር ናይ ወትሩ ግዜ ደገፍኩም ይፈለየና። ብካልኦት ሰሓብትን መሃርትን ፊልምታት ክሳብ ንራኸብ ሰናይ ፀንሑ።